እዙይ ሬዲዮ ኤረና ድምጽ ራዲዮ ኤረና ኣብ ትግራይ ነፈርት ውጊ ኢትዮጵያ ብዘካየደኦ ደብዳብ ሓያሎ ሰላማውያን ሰባት ከም ዝቅትሉ ተገሊጹ። ባይቶ ጸጥታ ብዛዕባ እቲ ኢትዮጵያ ተሃንጾ ዘላ ዲጋ ብህጹጽ ክዝቲ ሱዳን ሓቲታ። ስዑድ ዓረብ ምስ ቀጠር ተበቲኹ ዝጸንሐ ዝምድና ናብ ነቡር ንምምላስ ሓድሽ ኣምባሳደር መዚዛ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኣብ ሓያሎ ከባቢታት ትግራይ ኩናት ኣብ ዝቕጽለሉ ዘሎ እዋን ነፈርቲ ውጊ ኢትዮጵያ ብዘካየደኦ ደብዳብ ሓያሎ ሰላማውያን ሰባት ከም ዝቅትሉ ኣሶሺየትድ ፕረስ ገሊጹ። ብፍላይ ተጎጋብ ዝተባህለት ቁሸት ብ22 ሰነ ዝተኻየደ ደብዳብ ቁጽሮም ብልክዕ ዘይተፈልጠ ሰባት ሞይቶምን ቆሲሎምን ከም ዘለዉ ንሓካይም ብምጥቃስ እቲ ኣገልግሎት ዜና ሓቢሩ። እቲ ደብዳብ ኣብቲ 15 ኪሎ ሜትር ንምዕራብ ካብ ከተማ መቐለ ርሒቓ ትርከብ ቁሸት ኣብ ማእኸል ዕዳጋዊ ተኻይዱ ዝበሉ ናይ ዓይኒ መሰኻኽር ብወገኖም ቆልዑን ደቂ ኣንስትዮን ዝርከብዎም ልዕሊ 80 ሰባት ከም ዝተቐትሉ ኣመልኪቶም። ነፈርቲ ውጊ ኢትዮጵያ ደብዳብ ዘካይዳ ዘለዋ ሓይልታት ትግራይ ኣብ ልዕሊ ሰራዊት መንግስቲ ኢትዮጵያ መጥቃዕትታት ብምክያድ ኣሽሓት ከም ዝቐተሉን ኣማኢት ድማ ከም ዝማረኹን ኣብ ዝግለጸሉ ዘሎ እዋን እዩ። ሓይልታት ትግራይ ኣብ ሳልስተ ዝተኻየደ ኩናት ዝማረኽዎም ኣማኢት ወተሃደራት ኢትዮጵያ ብቪድዮ ክቐርብ እንከሎ መንግስቲ ኢትዮጵያ ግና ነቲ ፍጻሜ ሓሶት ይኽብል ነጺግዎ። ኣብ ትግራይ ኣብ ዝካየድ ዘሎ ኩናት ሰራዊት መንግስታት ኤርትራን ኢትዮጵያን ብሓባር የጥቅዑ ከም ዘለዉ ዝገልጹ ዝተፈላለዩ ምንጭታት ኣብ ልዕሊ ሰላማዊ ህዝቢ ድማ ከቢድ ገበናት ምግሃዝ ሰብኣዊ መሰላት ይፍጽሙ ምህላዎም ይኸሱ። ናብ ህዝቢ ረድኤት ከይኣቱ ክሳብ ዝእዋን እዚ ከልኪሎም ከም ዘለዉ እውን ሕቡራት ሃገራት ኣሜሪካን ሕብረት ኤሮጳን ይወቕሱ። ባይቶ ጸጥታ ሕቡራት ሃገራት ኣብ ጉዳይ እቲ ንሱዳን ግብፅን ኢትዮጵያን ዘሰሓሕብ ዘሎ ኣጠቓቕማ ናይል ብዝምልከት ክዝቲ መንግስቲ ሱዳን ሓቲቱ። እቲ መንግስቲ ኣብ ዘውፅኦ መግለጺ ብ22 ሰነ ናብ ባይቶ ጸጥታ ብዘቕረቦ ሕቶ ኢትዮጵያ ተሃንጾ ዘላ ዲጋ ነተን ኣብ ናይል ዝምርኮሳ ሃገራት ሱዳንን ግብፅን ኣብ ሓደጋ ዘእትዩ ክብል ጠቒሱ። ምህናት ስዲጋ ድሕነት ሚልዮናት ሰባት ኣብ ሓደጋ ዘውድቕ ስለ ዝኾነ ባይቶ ጸጥታ ብዛዕባ እዚ ብዝምልከት ብህጹጽ ክዝቲ ሚኒስተር ጉዳያት ወጻኢ ሱዳን ማርያም ኣሳድቕ አልማህዲ ከም ዝጸውዐት እቲ መግለጺ ብተወሳኺ ፍሊጡ። ልዕሊ 90 ሚታዊት ጽሩይ ዝስተ ማይን እቶት ሕርሻን ኣብ ናይል ትምርኮስ ግብፂ ኢትዮጵያ ተሃንጾ ዘላ ዲጋ ስጋኣት ሃገራዊ ድሕነት እዩ ክትብል እያ ትገልጽ። መርገጺ ግብፂ ደጊፋ ዘላ ሱዳን እውን ኢትዮጵያ ምዘን ክልተ ሃገራት ከይተላዘበት ካልኣይ እብረ ምምላእ ማይ ዲጋ ተሃድሶ ከይተካይድ ተማሕፂና። ኢትዮጵያ ኣብ ዝመጽእ ወርሒ ካልኣይ እብረ ንምምላእ ማይ ኣብ ዲጋ ተሃድሶ ንምክያድ በይናዊ ስጉምቲ ክትወስድ ምዃና ሓቢራ ኣላ። ብዘይካ ብጉዳይ ዲጋን ኣጠቓቕማ ናይልን ኣብ ዶባት እውን ተሳሒበን ዘለዋ ሱዳንን ኢትዮጵያን ጉዳየን ብሳልሳይ ኣካል ንምፍታሕ ዝተፈተነ ጻዕርታት ኣይተዓወተን። ኣብዚ ጉዳይ ኣተኪሩ ኣብ ፈለማ ዝወርሒ ኣብ ቀጠር ከተማ ዶውሓ ዝተጋበ ማሕበር ሃገራት ዓረብ ንመርገጺ ሱዳንን ግብፅን ብምድጋፍ ባይቶ ጸጥታ ኣብቲ ጉዳይ ጣልቃ ከኣቱ መጽውዑ ይዝከር። ሱልሳዊ ዘተ እንተዘይኮይኑ ዝኣቱ ካልእ ኣካል ከም ዘይትቕበል እትገልጽ ኢትዮጵያ ነቲ ብማሕበር ሃገራት ዓረብ ዝቐርብ ጻውዒት ነጺጋቶ እያ። ብዛዕባ እዚ ብሱዳን ቀሪቡ ዘሎ ጻውዒት ገና ዝኾነ መልሲ ኣይሃበትሉን። ስዑድ ዓረብ ካብ 2017 ኣትሒዙ ተቋሪጹ ዝጸንሐ ዝምድና ምስ ቀጠር ናብ ነቡር ንምምላስ ሓድሽ ኣምባሳደር መዚዛ። ኣምባሳደር ስዑድ ዓረብ ኮይኑ ዝተመዘ ልኡል መንሱር ቢን ኻሊድ ኣልፈርሓን ብ21 ሰነ ወረቐት ስርሑ ንሚኒስተር ጉዳያት ወጻኢ ቀጠር ሸኽ መሐመድ ቢን ዓብዱራሕማን ኣታኒ ብዘረከበሉ ዝምድና ክልቲአን ሃገራት ንምሕያል ኩሉ ምትሕባር ከም ዝግበረሉ ገሊጹ። ስዑድ ዓረብ ሕቡራት ኢማራት ባሕረይንን ግብፅን ካብ 2017 ኣትሒዘን ምስ ቀጠር ዝነበረን ዝምድና ብምዝሕታል ነታ ሃገር ንምንጻል ኣብ ከበባ እቴና እየን ጸኒሐን። ምስ ቀጠር ዝምድና ንምስራት ድማ መደበር ቴሌቭዥን አልጀዚራ ደው ክብል ቀጠር ምስ ቱርኪ ዘለዋ ዝምድና ክተዛሕትልን ሰራዊት ቱርኪ ድማ ካብ ቀጠር ክወፅን ዝብል 10 ነጥብታት ኣቕሪበን ነይረን። እንተኾነ ድሕሪ ናይ 4 ዓመታት ወጥሪ ዘን ሃገራት ምስ ቀጠር ዝጸንሐን ምትፍናን ብምእላይ ዝምድነአን ናብ ንቡር ክመልሳ ተሰማሚዐን ይርከባ። ኣብ ሃገራት ወሽመጥ ዓረብ ዝተፈጥረ ምክፍፋል ንሃገራት ኣፍሪቃ እውን ጸግዒ ናብ መሓዝ ዝደፋፍአ ዲፕሎማሲ ይውዲቕወን። ኤርትራን ጅቡትን ነታን ነዊሕ ዓመታት መሓዝእን ዝነበረት ቀጠር ብምሕዳግ ጸግዒ ስዑዲ ክሕዛን ከለዋ ሱዳንን ሶማልን ግና ጸግዒ ከይሓዛ ወጥሪ ሃገራት ወሽመጥ ዓረብ ብዘተ ክፍታሕ ኣለዎ ዝብል መርገጺ ጸኒሕወን። ክቡራት ሰማዕትና ዜና ብዝተፈጺሙሎ
ስዒቡ ዝቐረብ ትሕሶና ብሰናይ ዘረአ ዝተዳለወ ኢንተርነትን መልእኽቲ ስርዓታትን ብዝብል ኣርእስቲ ዝተዳለወ ጽሑፍ ክኸውን እዩ። ሰናይ ምክትታል። ሬድዮ ኤረና መንግስታት ብፍላይ ከዓ ረገጽቲ ስርዓታት ንምዕባለ ኢንተርነትን ብኡ ዝርከብ ኣገልግሎታትን ከም ሓደጋን ስግኣትን ከም ዝወስድዎ ብሩህ እዩ። ኣብዚ በጽሓ ሃገራት ኣገልግሎት ኢንተርነት ዳርጋ ብሓውሳ ሓራ መንገዲ ዝርኩሕ እዩ። ገለ መንግስታት ግን ንሶምን ኢንተርነትን ከም ቀንዲ መተሓላለኽቲ ኛኽ ክበሃል እዮም ዝውዕሉ። ከም ዓለም ክመስሉ ዘተኣታተውዎ ኢንተርነት ንሰባት ዘሰልጥንን ሓርነት ከዓ ዝህቦምን ስሉጥ መሳርሒ ምዃኑ ብግብሪ ከስተውዕሉ ካብ ዝጀመሩሉ ግዜ ጥዑም ለይቲ ሓድሩን። ኣብዚ ልዒልናዮ ዘለና ነጥቢ ኣብ ካልእ ከባቢታት ዝዓለም ሃሳብ ምባል ቅድሚ ምጅማርና እታ ሎሚ ብምልኪ መንግስቲ ኤርትራ ትመሓደር ዘላ ሃገርና ከም ትመፀና ርዱእ ነገር እዩ። ንግዚኡ እስከ ንኤርትራ ሓንሳብ ነጽንሓያ እሞ ምዝርዛር ሓሳባትና ንቐጽል። ኣብ 2009 ኣብ ኢራን ሓምላይ ህዝባዊ ምንቅስቓስ ምስ ተላዕለ መንግስቲ ተቐዳዲሙ ዝወሰዶ ስጉምቲ ብኢሜይል ዝስደድ ጽሑፋትን መስመር ጂሜይልን ምዕፃዊ ነይሩ። እዚ ምስ ገበረ ከዓ ነቲ ምንቅስቓስ ኣብ ምድሃኽ ኣትዩ። ፈለማ ግን ነቲ ረቂቕ መኸተምታ ገይሩ። ኣገልግሎት ኢንተርነት ብዛዕበየ ህዝባዊ ሸነኹ ረጊጡ። ኣብ ካልኣይ ማለት ኣብቲ ጎነፃዊ ምክልኻል ኣትዩ። መንግስቲ ማሌዥያ ከዓ ዝርዝር ናይቶም ብኢንተርነት ዝጥቀሙ ዜጋታቱ እርይ ቁፅር ኣቢሉ መዝጊቡ መን እንታይ ተጠቂሙ ሓደ ብሓደ ይከታተል። ኣብ ራሻ እቶም ኣገልግሎት ኢንተርነት ዝዕድሉ ትካላት ምስ ትካል ሃገራዊ ድሕነት እቲ ሃገር ብኤሌክትሮኒካዊ መስመር ልጉባት እዮም። ብመሰረት ጋዜጠኛታት ብዘይዶብ ዝሃብዎ ጸብጻብ ብኢንተርነት ንሃገር ዘስግእ ስራሕ ትሰርሑለኹም ዝተባህሉ 116 ዝኾኑ ጋዜጠኛታትን ሞይኦም ምስ ህዝባዊ ኣገልግሎት ዝተሓሓዝን ሰባት ኣብ ሙሉእ ዓለም ተኣሲሮም። ካብዚኦም እቶም 2 ስልሲት ኣብ ሃገረ ቻይና ምዃኖም እቲ ጸብጻብ ብተወሳኺ ይሕብር። ዝኸበርኩም ሰማዕቲ ሓደ ብሓደ ክንኣቶ ዝጸንሕና ነጥብታት ኣብ ቻይና ኣብፂሑና ኣሎ። ቻይና ህዝባ ኣብ ውሽጢ 10 ዓመታት ጥራይ ብ8 ዕጽፊ ተጠቃምነት ኢንተርነት ስለ ዝዓበየ ሎሚ 420 ሚልዮን ካብ ህዝቢ ቻይና ኣገልግሎት ናይ ዝዓለማዊ ምዕባለ ይረክብ ኣሎ። እንተኾነ እቲ ቁፅሪ ክሳብ ክንዲዚ ዝበጽሕ ይኹን እምበር መንግስቲ ቻይና ነቲ ኩነታት ብዓቢ ስግኣት እዩ ዝርእዮ ዘሎ። ብዙሕ ወተሃደራውን ቴክኖሎጂካዊ ኩነታትን ዓቕምን ቻይና ኣብ መርበባት ሓበሬታ ተሰጢሑ ቃልዕ ይወፅእ ኣሎ። ምስጢራትና ዕርቃኑ ወፅዩ ዝብል ብርቱዕ መረረ ከዓ የስምዕ መንግስቲ ቻይና። ስግኣት እቲ መንግስቲ ግን ኣብዚ ጥራይ ደው ዝብል ኣይኮነን። ተቃወምቲ ሓይልታት እቲ ሃገር ቀንዲ ተረባሕቲ ኣገልግሎት ኢንተርነት ኮይኖም ንጥፈታቶም ከየስልጡን ነቲ መንግስቲ ከይፈታተኑን ካልእ ተወሳኺ ፍርሒ ኣለዎ። ካብዚ ስግኣት እዚ ዝተበገሰ ፍርሒ ከዓ ኩሉ መንግስታዊ ሓበሬታ ኣብ መርበብ ከይዝርጋሕ እዚ ከይኣክል ድማ ነቶም ሓሳባቶም ዘፍስሱ ዝቆጻጸር ካልእ ቴክኖሎጂ ብምስራዕ ሓርነት ሰባት ክገትእን ስሉጥ ናህሪ ደቂ ሰባት ከጓትትን ብዘለዎ ይሰርሕ ኣሎ። ኣብ ቻይና ኣርእስታት HIV ኤድስ፣ ኣርእስታት ዲሞክራስን ጉዳይ ቲቤትን ከም ቀሲሖም ዝፍርሑ። ኣብዞም ኣርእስታት ዝግበር ምጽራይ ከዓ ኣዝዩ ከቢድ እዩ። እቲ ዝገርም ቻይና ነቲ ናይ ምጽራይ ቴክኖሎጂ ኣጸቢቓ ስለ ዘይመለኸቶ እቲ ምጽራይ መብዛሕትኡ በቲ ትካላት ሕቡራት መንግስታት ኣሜሪካ ዝህብኦ ሶፍትዌራት ይካየድ ምዃኑ እዩ። ቻይና ፍርሓን ስግኣታን ኣብዚ ዝተሓጽረ ኣይኮነን። እቲ ካብ ወፃእ ሃገር ናብ ውሽጣ ዝኣቱ ፊልምታት እውን ከምኡ ተጠንቂቓያ ትሕዞ። ንቻይና ልሕፂ ተመን መሲሉ ክረኣያ ዘሎ ተኽእሎ ኣዝዩ ዓብዩ። ትካል ጉግል ኣብ ቻይና ከዓይ ካብ 2006 ክሳብ 2010 ስምምዕ ፈሪሙ። እንተኾነ ዓማዊል ጉግል ብመንግስቲ መሰል ብሕትውንኦም ተጋሂሱ ምስ ረኣየ ካልእ መስመር ሆንግ ኮንግ ከፊቱ። በዚ ከዓ ጉግልን መንግስቲ ቻይናን ኣብ ምፍጣጥ ኣትዮም። ክሳብ ጉግል ኣብ ቻይና ከይዝርጋሕ ዝኾንን ስጉምቲ ክውሰድ እውን ደፊኡ ነይሩ። እዚ ኩሉ ዓለምን ምዕባልኣን ንጥፍኣትና እዩ። ካብ ዓለም ትምዕብል ህዝቢ ከዓ ዝሰልጦ ዓለም ባዕላ ትፈልጥ ህዝባውን ከምኡ። ጥራይ ንሕና እዞም ውሑዳት ውሕስቲ ስልጣን ንወንኒት ምስጢር
ኣብ 2008 ኣብ ቻይና ቤጂንግ ኣብ ዝተኻየደ ኦሎምፒክ እታ ሃገር ነተን ኣብ ጉዳይታ ንዓይ ጥራይ ትምልከት ትቤትን ጣልቃይ ኣትዋየን ትብለን ኣህጉራውያን ትካላት ኣምነስቲ ኢንተርናሽናል ሁማን ራይት ዎች ዝኣመሰላ ኣንቢራቶ ዝነበረት እገዳታት ብሰርቶም ነቲ ኦሎምፒክ ክከታተሉ ካብ ሙሉእ ዓለም ዝመፁ ጋዜጠኛታት ዘርኣይዎ ተቃውሞ ከተልዕሎ ተገዲዳ ከምኡ እናበለት ከዓ ሓንሳብ ክትከፍት ሓንሳብ ክትዓፁ ሓንሳብ ነፃ ክትገብር ሓንሳብ ነፃነት ክትዕፍን እቲ ኣብ ዓለም ረኺባቶ ዘላ ደረጃ በቲ ዝግብኦ ናህርኹን ጨፍ ባዕላ ንባዕላ መንገድን መሐንኮልን ኮይና ኣብዚ ደረጃ በፂሓ ድሕሪ ተቐዳመይቲ ኣብ ካልኣይ ደረጃ ተሰሪዓ ትርከባላ ኣብዛ ሃገር እዚኣ ናይ ፈለማን ናይ ንእስነትን ትምህርቱን ተመክሩን ዝቐሰመ ኣቶ ኢሳያስ አፈወርቂ ሎሚ በዛ ቻይና ዝብልዋ ሃገሬ ዝያዳ ዝምሰጥ እንተበለናን ብዘሎ መንገዱን ስርሑን ቻይና ዝመስል እንተተጓዕዘ እንደኣ ከመይ ኢሉ ክገርም ይኽእል ራዛ ናይ ኣቦኡ ሓዛይ እምበር ቴክኖሎጂን ስግኣታቱን ንዓመፅቲ ስርዓታት ብምቕራብ ኣብቲ ንቻይና ኣንዊሕና ክንገልጾ ዝጸናሕና ዝርዝር ኣብ መወዳእታ ቻይናን ፕሬዚደንት ኢሳያስን ከነላግብ ክኢልና ጸኒሕና ኣብ ሓደ ናይ ሃገራዊ ኣገልግሎት መመረቕታ ፕሬዚደንት ኢሳያስ ነቶም ዕዱማት ኣጋይሽን ነቶም ኣብ ሰፊሕ ጎልጎል ሳዋ ተሰጢሖም ዝነበሩ ተመረቕትን ንሰብ ቻይና እምበር ካልኦት ሃገራት ብዙሕ ከም ዘይምስጥ እቲ ቻይና ትኽተሎ ረጋፂ ዝበሃል ካብ ትምህርቲ ኾነ ካብ ካልእ ዓውድታት ትኽተሎ ፖሊስታት ኣዝዩ ከም ዝፈትዎን ከም ዘድንቖን ደርጊሕሎም እቲ ኣብ ብዙሕ እዋናት ፕሬዚደንት ኢሳያስ እኳ ኣብ ቻይና ስለ ዝተማህረዩ እታ ናይ ማኦ መጽሓፍ ከም ዘለዋ በሊዕዋዩ እናተባሃለ ዝሕመ ዘረባታት ይኹን ኣይኹን ብዘይገድስ ከዓ ናይ ቀደምሲ ናይ ቀደም ሕጂ እንደግዳ ተመስጥኡ ስለ ዝምበኣር ኣብ ኤርትራ ከም ኣብ ቻይና ስልጣን ብዘገርም ንውሓት ግዜ እንተተመልከትና ነቲ ስልጣን ዘድልድል ኣሎ ዝበሃል ፈተነታት እንተበስሐስ ውስጠ ዝኡ እንታይ ምዃኑ ከመይ ኢሉ ክኸብድ ይኽእል ሎሚ ኣብ ኤርትራ ትምህርቲ ተበላሽዩ ኢንተርኔት ደኣ ደይንሽሙ ጥራይ ኣይኮነን ዝበሃል ዘሎ ካብ ግዜ ናብ ግዜ ዝኸይድ ዘሎ ናይ ድሕሪት ምዕባለን ሽንቲ ግመልን ንጽባሕ ካብ ሎሚ እናባህረርና ከነማዕድዋ ዘገድድ ዘሎ ኩነታት እዩ ኣብ ፈለማ ዓመታት መሰጋገሪ መንግስቲ ኤርትራ ገለ መልክዕ ዲሞክራሲ ተቐላቒሉ ነይሩ እዩ ፕሬዚደንት ምስ ህዝቡ እናተራኸበ ሕቶታት ክምልስ ጀሚሩ ነይሩ ሚኒስትራት እውን ከምኡ ንንጥፈታት ዕዮታት ሚኒስትርታቶም ብምብራህ ካብ ህዝቢ ንዝመጾም ሕቶታት ይምልሱን ርእቶታት ይቕበሉን ነይሮም ብዘይካዚ መንግስቲ ብወግዒ እቲ መድረኽ መሰጋገሪ ምዃኑን ስልጣን ንህዝቢ ክርከብ ምዃኑን ካብ ምግላጽ ኣይዕረፈን ክሳብ 1993 ዝነበረ ግዜ ከዓ ነታ ካብ መግዛእቲ ፍጹም ዓንያ ሓራ መሬት ዝኾነት ኤርትራ ብዓለም ደረጃ ሕጋዊ ተፈላጥነት ከም ትረክብ ኣብ ምጽዓር ዝተሓልፈ ግዜ ተባሂሉ ተወሲዱ ካብኡ ንንዮ ኣብ ዝነበረ ግዜ ክሳብ ኤርትራ ናብ ብሕጊ ዝምእዘዝ ስርዓት ትምስረት ከዓ ካልእ ተወሳኺ መድረኽ ተኣትዩ ፕሬዚደንት ኢሳያስ ዝመርሕ መንግስቲ ቀጺሉ ስማዊ ባይቶውን ቆይሙ ብመድረኽ ብሑጋን ዘይርአን ካልእ መልክዒ ሕዝቢ ምንባሩ ግን ማዕረዚ ምዕባለታት ህዝባዊ ግንባር ሓርነት ኤርትራ ናብ ህዝባዊ ግንባር ንዲሞክራሲን ፍትሕን ዝብል ስም ጥራይ ዝለጠጦ ግንባር ተሰጋጊሩ ኣብ ከምዚ ግዜ ከኣዩ ነገራት ናብ ፍጹም ምልኪ ናይ ምስጋር መንገዲ ፈሊሙ ኣብ 97 ዝተወድአ ሕገ መንግስቲ ክትግበር ትጽቢት እናተገብረሉ ኣብ መንጎ ኢትዮጵያን ኤርትራን ዶብ ዝሰበቡ ቀዛፍዕ ግርግር ኩናት ተበጊሱ ኤርትራ ኣብ ወሳኒ መድረኽ ኣትያ ኩሉ ነገር ኣብ ኢድ ፕሬዚደንትን ኣዘዝቲ ጀነራላትን ጥራይ ወዲቑ ባይቶ ለሚሱ ሚኒስትራት ተዋሲኖም እቲ ኩነታት እንታይ ምዃኑ እንትርፎ ንፕሬዚደንትን ከባቢኡን ምፍላጡ ተሳኢኑ ስለምንታይ ኣብ ከምዚ ኩነታት ተኣትዩ እቲ ፕሬዚደንት ንምንታይ ከምዚ ዝዓይነቱ ንዕኡን ካሃስዮ ዝኽእል መስመር ተኸቲሉ ክሳብ ሎሚ ብሩህ ነገር ኣይኮነን በቲሉ በዚ ግን ነገራት ብሓደ ሰብ ክትሓዝ ጀመረ ካብዚ ግዜ እዚዩ ክሳብ ሚኒስተር ወፃኢ ጉዳያት ኤርትራ ከይተረፈ ከም ህዝቡ ኣብ ቴሌቪዥን ጋዜጣዊ መግለጺ ሚኒስትር ጉዳያት ወፃኢ ዝሰምዓሉ ግዜ ነይሩ እዩ
ብሰሪ ከምዚ ዓይነቱ ኣተሓሕዛ ከዓ ክባኸን ዘይነበሮ ጸጋታትን ህይወት ዕሸላት መንእስያትን ጠፊኡ ሃገር ጸኒሑ ዝርአ ሕማቅ ቁጠባዊ ማሰይቲ ወሪድዋ ኩናት ምስ ተዛዘመን ጉዳይ ናብ ሕጊ ምስከደን ኣብ መንጎቶም ተፋጢጦም ዝጸንሑ ሓይልታት ዝገንፈለ ነውፂ ንኤርትራ ናብ ዝኸፍአ መድረኽ ወሲድዋ ብዙሓት ዓበይቲ ሰበስልጣን ዝርከብዎም ዜጋታት ናብ ሓቲትካ ዘይርከብሉ መዳጎኒታት ኣምሪሖም ካብ ኩናት ዝተረፉ መንእስያት ከዓ ናብ ስደትን ሞትን ተጓዒዞም ሓደ ሰብ መርሓ ሃገር ሚኒስተር ንግዲ ሕርሻ መራኸቢታት ትምህርቲ ጥዕናን ካልእን ኮይኑ ሓደ ሰብ ክሳብ ውሳኒኡ ዝህብ ብዙሕ ጉዳያት ሃገር ቀንፈዘው ተሰሪሑ እቲ ዝኸፍአ ነገር ከዓ ሎሚ ንኹሉ ኤርትራዊ ጽባሕ እንታይ ምዃና ምፍላጣ ክሳብ ዝስእን ጸልሚትዎ ኣሎ እስከ ነዚ ናይ ኤርትራ መእተዊ ጌርና ንሓፈሻዊ ስእሊ መልእኽቲ ስርዓታት ዝርኢ ነጥብታት ድሕርዛ መሰጋገሪት ንርአ ሎሚ ዓለም ብብዙሓት መልእኽቲ ስርዓታት ትግዛእ ኣላ መጠን ምልኮም ከዓ ንሓድሕዶም ኣወዳዲርካ ጥራዩ ክፍለጥ ዝኽእል ዝነውሐ እዋን ታሪኽ ወዲ ሰብ ብሽማግለታት መሳፍንቲ ነጋውስን ወተሃደራትን እዩ ተመሪሑ ብርግጽ እውን እቲ ብጭካነ ዝዝከር 20 ክፍለ ዘመን ብምልክናዚ ጀርመን ስታሊን ራሻ ማኦ ቻይና ፖልፖት ካምቦድያን ዝመልአ ምንባሩ ምዝካር ንርእሱ እኹል እዩ በብእዋኑ ዝመጸ ለውጢ ግን ነዚ ተርእዮ ዝክቕይሮ ምዃኑ ርጉጽ እናገበሮ ይመጽእ ኣሎ ብፍላይ ድሕሪ ምፍራስ ኮሙኒስታዊት ሩስያን ድሕሪ ሰውራ 2011 ሰሜን ኣፍሪቃን ማእከላይ ምብራቕን ዘይዲሞክራስያውያን ስርዓታት ዕምሮም ነዊሕ ከም ዘይኮነ ተረጋጊጹ እዩ ኩሉ ነገር ቀሊል ኮይኑ ስለ ዘይፍጸም ግና መላኻ ዓሊኻ መላኻ ናይ ምምጻእ ወይ ከዓ ናብ ዝገደደ ዓዘቕቲ ናይ ምእታው ተኽእሎ ከም ዘለውን ብሩህ ኮይኑ እዩ ኣብዚ ኣብነት እዚ ነዊሕ ከይከድና ኣብ ሊብያ ዘሎ ድሕሪ ቀዛፊ ዝሰዓበ ቅልውላው ኣብ ግብፂ ዝርከብ ንሙባረክን ሞርስን ተኸቲሉ ዝተተኸለ ስርዓት ዝበኣሰ ከዓ ኣብ ሶርያ ዘሎ ንወዲ ሰብ ዝቐዝፍ ግናይ ትርኢት ናይዚ ዝበሃል ዘሎ መግለጺ ግሩም ምሳሌ ኮይኑ እዩ ዝርአ እዚ ሬድዮ ኤረና ድምፂ ራድዮ ኤረና እዩ መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቐንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት መደብ መንስያት ኣብ ሬድዮ ኤረና እዚ ዛንታኻ ክትነግረሉ ትኽእል ቦታ እዩ ዝሓለፈ ሰንበት ዓለማዊ መዓልቲ ስደተኛታት ነይሩ ኣብ ከባቢየ ኣብ ዝርከብ ቤተ ክርስቲያን ንስደተኛታት ኣመልኪቶም መደብ ኣዳልዮም ነበሩሞ ኣነ እውን ተዓዲመ ከይደ እቶም ኣብ ቤተ ክርስቲያን ዝተረኽቡ ምእመናን ገሊኦም ካቶሊካውያን ክኾኑ ከለዉ ገሊኦም ከዓ ፕሮቴስታንት እዮም ቁጽሪ ምእመናን እናወሓደ ምስከደ ኣብ ሓደ ኮይና ወንጌል ንስማዕን ኣምላኽና ንምልኽን ብምባል ተረዳዲኦም ኣብ ሓደ ቤተ ክርስቲያን ከምልኹ ዝወሰኑ ምእመናን እዮም ልክዕ ከም ካልኦት ሰናብት ድማ እዛ ዝሓለፈት ሰንበት ተኣኻኺቦም ኣብቲ ኣቐዲሙ ተዓዲሉ ዝነበረ መደባት ናይታ መዓልቲ ዝሓዘ ወረቓቕቲ ብምሉኡ ብዛዕባ ስደተኛታትን ንስደተኛታት ዝምልከት ትሕዝቶ ጸሎትን መዛሙራን እዩ ተጻሒፉ ነይሩ እታ ጓል ኣንስተይቲ ፓስተር ነቲ መድረኽ ብጸሎት ከፊታቶ ጸሎታ ጀሚሩ ክሳብ ዝውድእ ብዛዕባቶም ከባቢ 80 ሚልዮን ዝኾኑ ኣብ ሙሉእ ዓለም ብዝተፈላለዩ ምኽንያታት ካብ ቤት ንብረቶም ተመዛቢሎም ተሰዲዶም ዘለዉ ስደተኛታት እዩ ነይሩ ካብ ሶርያ ብሰንኪ ኹናት ዝተሰደዱ ካብ ኤርትራ ብሰንኪ ዲክታቶር ዓዶም ዝሓደጉ ካብ ኣፍጋኒስታን ብሰንኪ ጣሊባንን ካልኦት ኣሸበርቲ ግሩፓትን
ካብ ሃገራት ምዕራብ ኣፍሪቃ ብሰንኪ ሰብን ተፈጥሮን ዝፈጠርዎም ዘይውሕሳት ሃዋህው ከምኡውን ኣብ ካልኦት ከም በዓል ሰሜን ኮርያ ዝኣመሰለ ሃገራት መሰሎም ተጓዕፂፁ ዘሎ ኣሕዛብ ከይተረፉ ኣብ ጸሎት ፓስተር ተዘኪሮም ነቲ ልዑል ኣምላኾም ንሶም ወላሓንቲ ከም ዘይጎደሎም እንተኾነ ግና ንጽጉማትን ስደተኛታትን ሓገዝ ንኽገብሩ ኣምላኾም ሰናይ መንገዲ ክመርሖም እታ ፓስተር እናቐደመቶም እቶም ህዝቢ ደድሕርያ ኣሜን በሉ። እቲ መኽፈቲ ጸሎቶም ከዓ ተወደአ። እቲ ዝቐጸለ መደብ ካብቲ መጽሓፍ ቅዱስ ንስደተኛታትን ጥቑዓትን ዝምልከት ኣስፊርዎ ዘሎ እናጠቐሰት እታ ፓስተር ከም ኣምላኽ ንስደተኛታት ክሕብሓቡ ዝደልዮም ክንከውን ኣለና እናበለት ስብከታ ቀጺላ። ካብቲ ኩሉ ጸሎት ዝዓጀበትንን ኣብ ርእሰይ ዝተረፈትን ሓንቲ ነይራ። ንሳ ከዓ ኣብዚ ዛንታኻ ክትጽሕፍን ክትነግርን ትኽእል ኢኻ ትብል ሓረግ እያ። እዛ ሓረግ እዚኣ ነቶም ኣብ መንገዲ ዘለዉ ዘይኮኑስ ነቶም ኣብ ዘንውሕስነት ደቂ ሰባት ዝረጋገጸለን ከም በዓል ሃገረ ሆላንድ ዝኣመሰለ ሃገራት ኣትዮም ዘለዉ እሞ ዝሓለፍዎ ከቢድ ጉዕዞ ስደት ኣብ ውሽጦም ገዲፍሎም ብዘሎ በሰላ ዝሳቐዩን ሓድሽ ባህል ምዕራብ ምልምማድ ስኢኖም ኣብ ብስጭት ዝርከቡን እተመልክት ሓረግ እያ። ሓደ ሓደ እዋን ስደት ኣብ ጉዕዝኡ ካብ እትሕልፎ መከራን ላዕሊ ኣዕሪፈ ኣብ ዝበልካሉ ምዕራፍ ይኸብድ። ከም ሳዕቤን እዚ ድማ ኤርትራውያን መንእሰያት ሓዊስካ ብዙሓት ስደተኛታት መንእሰያት ኣብ ሃገራት ምዕራብ ኣብ ቅዛነትን ጸቕጥን ክነብሩ ይረኣዩ። ታሪኾም ክነግሩሉን ክጽሕፉሉን እሞ ቃንዛታቶም ብኡ ክፍወስ ኣብ ዝኽእለሉ ቦታ በጺሖም እንከለዉ ሰባት ምእማን ኣፍርሒዎም ተጠራጠርትን ፈራሓትን ኮይኖም ክነብሩ ይግደዱ። በዛ ዛንታኻ መጽሓፍን ምንጋርን እትኽእለሉ ቦታ እዩ እትብል ሓረግ እታ ፓስተር ገይረ ናብታ ቅድሚ ሓደ ሰሙንን ፈረቓን ኣቢሉ ዝኸውን ዝረኣኽዋ ሰነዳዊት ፊልም ከይደ። ኣርእስቲ እታ ሰነዳዊት ፊልም ሻዶው ጌም እዩ ዝብል። ኣብታ ፊልም መንእሰያት ትሕቲ ዕድመ ካብ ሃገረ ግሪክ ተበጊሶም ናብ ሃገራት ምዕራብ ኤውሮጳ ንኽኣትዉ ዝገብርዎ ጻዕሪ ዝኸድዎ ሓደገኛ መንገድን እተዘንቱ ፊልም እያ። እቶም መንእሰያት ነቲ ጉዕዞ ጌም ማለት ጸወታ ኢሎም እዮም ዝሰሚይዎ። ሓደ ካብቶም መንእሰያት ዝኾነ ኣፍጋናዊ ኤስከይ ንምንታይ ጌም ወይ ጸወታ ዝብል ስያመ ሂብኩምዎ ቢሉ ምስ ተሓተተ እዚ ጸወታ እዩ፣ ጸወታ ከዓ ወይ ትስዕር ወይ ትሰዓር፣ እዚ ጉዕዞ እዚ ከዓ ልክዕ ከምኡ እዩ፣ ወይ ሞትካ ትሰዓር ወይ ከዓ ሃሊኻ ትዕወት ክብል መልሲ ይብሉ። መብዛሕትኦም እቶም መንእሰያት ካብ ሃገራት ሶርያ፣ ኣፍጋኒስታን፣ ሱዳን፣ ዳርፉር ከምኡውን መሮኮን ኢራንን ዝመጺኦም። እቶም ዝበዝሕ ክፋል ናይታ ፊልም ዓብሊሎሞ ዝርከቡን ዘዘንቱን ክልተ ሶርያውያን ኣሕዋት እዮም። ንሳቶም ከዓ ጃኖን ሽሮን እዮም ዝበሃሉ። ጃኖ ወዲ 17 ዓመት ክኸውን እንከሎ ሽሮ ከዓ ወዲ 15 ዓመት እዩ። እዞም ክልተ መንእሰያት ኣሕዋት ንሳቶምን ኣቦኦምን ነዲኦም ምስ ካልኦት ኣሕዋቶም ኣብ ሶርያ ኣብ ዘይውሕስ ቦታ ገዲፎሞም ንቱርኪ ተሰዲዶም። ኣቦኦም ሰፋይ ክዳን ኮይኑ ኣብ ቱርኪ ክሰርሕ እኳ እንተፈተነ ንክልተ ደቁ ከኣሊሉ ዝኽእል ዓቕሚ ግን ኣይነበሩን። ስለዚ እምበኣርዮም ጂኖ ሽሮን ንኣቦኦም ኣብ ቱርኪ ገዲፎም ነቲ ሓደገኛ መንገዲ ሰጊሮም ንምዕራብ ኤውሮጳ ስደት ክቕጽሉ ዝወሰኑ። እቲ ሰሙናት ካብኡ ሓሊፉ ከዓ ኣዋርሕ ዝወስድ መንገዲ መብዛሕትኡ ብእግሮም እዮም ዝጓዓዝዎ። ኣብ ጎቦታት ምብራቕ ኤውሮጳ ምስቲ በረድ እናተቓለሱ ድማ ንባህሪ ክስዕርዎ ይፍትኑ። ኣብ መንጎ እዚ ፖላይስ ሒዞም ክቕጥቅጥዎም ይረኣዩ፣ ብፍላይ ከዓ ፖሊስ ክሮኤሽያ። ጃኖ እቲ ወዲ 18 ዓመት ናሓዊ ሽሮ እቲ ወዲ 15 ዓመት ሙሉእ ሓላፍነት ወሲዱ ክንከባኸቦን ብዛዕባኡ ክጭነቕን ይርአ። ኤስከይ እቲ ኣፍጋናዊ መንእሰይ ወዲ 15 ዓመት እንከለዩ ካብ ሃገሩ ኣፍጋኒስታን ተበጊሱ። ንሱ ይብል ካብ ዓደይ ክወፅእ እንከለኹ ጭሕሚ ነበረንን፣ ሕጂ ግን ረኣይዎ ጭሕሚ ውፅእ ኣለኹ። ኤስከይን ካልኦት ካብ ኣፍጋኒስታን ዝመፁ መዛንኡን ካብ ዓዶም ዘምፅኦም ምኽንያት ክጠቕሱ እንከለዉ ኣብ ኣፍጋኒስታን መንግስቲ ድዩ ወላ ሸበርቲ ሓይልታት ዝውልዕዎ ብዘይፍለጥ ኩናት መዓልታዊ ኣብ ከባቢና ተኽሱ ኣሎ። ተኽሱ ከይሰማዕና ክንመሃር ኮነ ክንፃወት ኣይንኽእልን ኢና። ኣብ ከባቢና ኩሉ ግዜ ሞት ኣሎ። ካብ ዙርያና ስግኣት ተኣልዩ ኣይፈልጥን እዩ። ኣብ ሃገርና ህይወት
ኣብ ዕድል ጥይትያ ትነብር ስለዚ እቲ ድምፂ ተኹስን ስግኣትን ካባና ክርሕቕ ካብ ዘይከኣለ ንሕና ርሒቕና ክንእለየሉ ወሲና ክብሉ ምኽንያት መስደዲኦም ይነግሩ ነታ ሰነዳዊት ፊልም መሳጢት ካብ ዝገበርዋ ሓደ እቲ ተንቀሳቐሲ ስእሊ ናይቲ ጉዕዞ ብቋንቋቶም መንእሰያት ድማ እቲ ጸወታ ዳርጋ ዝበዝሕ ክፋሉ እቶም መንእሰያት ብተንቀሳቐሲ ስልኮም ማለት ብሞባይሎም ዝሰኣልዎ እዩ ጁኖን ሽሮን እቶም ሰወራውያን ኣሕዋት ከምኡውን SK እቲ ኣፍጋናዊ የምሲኢሎሞ ኣብ ሃገር ሆላንድ ምስኣተው ከዓ ሰብ ሞያ ፊልም ነቲ ዝተሰኣለ ቪድዮታትን ካልእን ሓዊሶም ነታ ሰነዳዊት ፊልም ኣዳልዮማ ክሳብ ሕጂ ድማ ብዙሕ ተቐባልነት ረኺባላ ብቐንዱ ከዓ ነቲ ብሃገራት ሕብረት ኤውሮጳ ተወሲኑ ዘሎ ስደተኛታት ናብ ሃገራተን ከኣቱ ክብላ ዶባት ግሪኽን ሊብያን ብምዕጻው ኣብ ልዕ ስደተኛታት ዝወርድ ዘሎ ኣበሳ ዓይነን ዓሚተናሉ ከም ዘለዋ ዘርኢ ዓባይ ምስክር ኮይናላ ሬድዮ ኤረና እታ ፓስተር ኣብ መዓልቲ ስደተኛታት ኣብዚ ዛንታኻ ክትነግር ትኽእል ኢኻ ዝብል ሓሳብ እምበኣር ምዛ ፊልም ተኣሳሲሩለይ ነታ ፊልም ኣብ ዝሪእየሉ ዝነበርኩ ሞት ከም ኤርትራዊት ኮይነ ክሓስብ ከለኹ ኣብ ቅድሚ ዛንታታት ኤርትራውያን መንእሰያት ኣብ መንገዲ ሊብያን ሳህራን ኣነጻጺረ ተራ ነገር እዩ ኢለ ሓደ ኤርትራዊ መንእሰይ ኮፍ ኣቢለ ብሳህራን ሊብያን ዝመጻኻሉ ዛንታ ንገረንን ተዝብሎ ክንዲ 10 ዕጽፊ ዛንታ ዞም ዝተጠቕሱ መንእሰያት ምኾነ እዞም መንእሰያት ብውሕዱ ሃገራትን ከተማታትን እናረኣዮም ነቲ ኩሉ ጉዕዞ ሓሊፎሞ ካብኡ ሓሊፉ ከዓ ካብ ፖሊስ እናተሓብኡ ኣብ ከተማታት ኣትዮም ዝብላዕን ዝስተን ክገዝኡ ይኽእሉ ነይሮም እዞም መንእሰያት በብዝሓዝዎን ስማርት ቴሌፎናት ገይሮም ምስ ኣባላት ስድራ ቤቶም ኣብ ዝደለይዎ ሰዓት ብቪድዮ እናተራኸብዮም ጉዕዞኦም ኣከናዊኖሞ ኩሊቶም ክሸጡ ዝደናደኑ ደለልቲ ማለት ሰምሰርቲ ኣብ ዝሪኦም ኣይነበሩን ኣብ ቅድሚኦም ዓበይቲ ተስፋታት ነይሮሞም ንሱ ከዓ ባቡር ተሰቒልካ ናብ ሃገራት ምዕራብ ኤውሮጳ ምእታውን መጻኢኻ ምጥጣሕን እዮም ነይሮም ኣብ ቅድሚ ዛንታ ኤርትራውያን መንእሰያት ንባሕርን ንሳህራን ኣብ ኢድ ሰምሰርቲ ኮይኖም ከተነጻጽሮ ዘይራኸብ እዩ ግን ኤርትራውያን መንእሰያት ዛንታና ክንዲዚ ንፈልጦን ብጭልፋ ካብ ውቅያኖስ ክንዲዚ ዝተጠቕሰ ካብ ኮነ ንምንታይ እዩ ካባና ሓሊፉ ዝሰምዖ ኣካል ዘይብሉ ቃንዛታትና ኣተኩሮና ድህቦን ዘይረኽበሉ ምኽንያት ከ እንታይ እዩ ዛንታና ስለዘይ ነገርናዮን ስለዘይ ጸሓፍናዮን ብዓቢኡ ከዓ እቲ ክንሓልፎ ዘይግባአና ካብ ሃገርና ጀሚሩ ክሳብ ሎሚ ናሓልፎ ዘለና ስቃይን ቅዛነትን ከም ንቡርን ጉቡእን ወሲድና ናሓልፎ ስለ ዘሎና እዩ ስለ ዝኾነ ድማ ዝፈልጦ ኣካል ወይ ኣድህቦን ዓለም ሲኢኑ ይነብር ኣብዚ ታሪኽና ክንጽሕፍ ንኽእል ኢና ኣብዚ ምረትና ክንነግር ንኽእል ኢና ኣብዚ ሰማዓ ክንረክብ ንኽእል ኢና ስለዚ ታሪኽና ብፍላይ ከዓ ቃንዛና ንጽሓፎ እሞ ኣብ ውሽጥና ኮይኑ ዘሰቀየና ዘሎ በሰላ ንደገ ንጥፋእዮ መደብ መንእሰያት ኣብ ሬድዮ ኤረና ጸሓፊትን ጋዜጠኛን ኤርትራዊት ይርጋዓለም ፍስሓ መብራህቱ ንስልማት ሰላም ተሓጽያ ጸሓፊትን ጋዜጠኛን ይርጋዓለም Distributing the Peace Award ተባሂሉ ዝፍለጥ ህይወቶም ኣብ ሓደጋ ንምእታው ከይሰግኡ ኣብ ትሕቲ ዝኾነ ይኹን ኩነት ንዝጽሕፉ ጀጋኑ ጸሓፍቲ ንስልማት ተሓጽያላ ነዚ ሽልማት ይርጋዓለም ፍስሓ ሓዊስካ 5 ሕጹያት ተረቑሖሙሉ ኣለዉ እቲ ብቫክላቭ ሄቨን ላይብራሪ ፋውንዴሽን ንጸሓፍቲ ሓቃውን ልበወለዳውን ዛንታታት ኣብ ትሕቲ መሰልሰብ ግሂሶም ዝነብሩ ስርዓታት እሞ ብሰንኪ ምጽሓፎም ድማ ግዳይቶም ዓመጽቲ ንዝኾኑ ጸሓፍቲ ዝውሃብ ሽልማት ሰላም ንዕለት 23 መስከረም ናይዚ ዓመት እዚ ኣብ ከተማ ኒውዮርክ ክወሃብ እዩ ይርጋዓለም ፍስሓ መብራህቱ ሓንቲ ካብተን ሉልያት ጸሓፍቲ ሃገርና እያ ካብ መወዳእታ 9 ጀሚራ ኣብ ስነ ጽሑፍ ሃገርና ብፍላይ ከዓ ኣብ ስነ ግጥሚ ዓብይ አበርክቶ ዝገበረትን እትገብርን ዘላ ብርቂ ጸሓፊት እያ ካብ መስከረም 2003 ጀሚራ ኣብታ ትምህርታዊ መደብ ትቕርብ ዝነበረት ሬድዮ ባና ከመዳላዊትን ኣቕራቢትን መደብ ኮይና ተዓየሉ ኣብ ዝነበረት እዋን ኣብ መስከረም 2009 ንሳን ካልኦት ጸሓፍቲ ጋዜጠኛታት መሳርሕታን
ብዘይ ፍርዳዊ መስርሕ ኣብ ወተሃደራዊ ቤት ማእሰርቲ ማይስሩዋ ንኸባቢ 6 ዓማውቲ ተኣሲራ ይርጋኣለም ኣብ ቤት ማእሰርቲ ማይስሩዋ ክላለይ ብዘይብሉ ኣገባብ ተቐጥቂጣን ተገፊዓን እኳ እንተኾነት ፈጺማ ግን ኢዳይ ሃበትን ስለዝኾነ ድማ ኣብ ዓመተ 2018 ኤርትራ ሓዲጋ ናብ ስደት ምስ ወፀት ኣብ 2019 ኣለኹ ትብል 130 ግጥምታት ዝሓዘት መጽሓፋ ኣሕቲማ ንነበብቲ ኣብቂዓ እጽሕፍ ኣለኹ ወይለይ ሰሓታቲ ወይለይ ዝደዋሊ ካብዛ ውፃእ መዓት እንታይ እዩ ዝደሊ ሰሜን ደቡብ ዘሎ መብራቕ ምዕራብ ዘሎ እታ ክድውል ክሓስብ እንከሎ ቅድሚ ምጥዋቕ ግዲ እዩ ዝዳሎ እንታይ ትገብርለኺ ኮይና ሕትኡ እንታይ ትሰርሐለኺ ጥራይ ዘረብኡ እጽሕፍ ኣለኹ ኣብ ቀትርን ጸላምን እጽሕፍ ኣለኹ ኣብ ጋህድን ኣብ ሕልምን ኣብ ዛንታ ኸኣስረን ነቲ ማልን ሎምን ክጽሕፍ ኢለ እምበር ፀሓየ ያብሪቐ ክበልዕ ኢሎ ዶ ክንዲ ዘርሒቐ ዕብስ ኢለ ኸይትኰስ ፈሪሐ ምእንቲ ኸስተንፍስ ኣፍ ልበይ ነፊሐ ንሱ ደልየ እንዴ ዓደቦይ ራሕሪሐ ገጣሚት ይርጋኣለም ፍስሓ ዝኸበርኩም ተኸታተልቲ መደብ መንእሰያት ንሎሚ ዘዳላናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኹምን ከም እትኾኑ እምንተውና እዩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቅነ መደብ መንእሰያት ኣብ ሬድዮ ኤረና